ገይረ ይወስዶ። ማለት ሓደ ሓደ ቃላት እንዳኣረምናዮ ክንከይድ ዘለና ይመስለኒ። ክልቲኡ ትግርኛ ተዛራቢ ማለት እንታይ ማለት እዩ? ያኒ ዘይትረድእ። ኣየናይ ትግርኛ ይዛረብ፣ ኣየናይ ትግርኛ ይዛረብ ኮይኑ እሞ እቶም ትግርኛ እስኪ ማለት ትግርኛ ሓንቲ እዩ። እቲ ትግርኛ ሓደ እዩ ኮይኑ ዘሎ ማለት እዩ። ስለዚ እቲ ኣብ ክልተ ተመቒሎም ኢልካ ምዝራብ እንተኾይኑ ምናልባት ክርድአኒ ይኽእል። ድሓር ክልቲኡ ትግርኛ ተዛራቢ እንዳበልካ ግን ናብ ክልተ ንኽምቀል ምጥንኻርስ ንባዕሉ ኣሸጋሪ ይመስለኒ። ቃላት እዮም እቶም ሓሳብ ዝምስርተሉ። ኣብቶም ቃላት ቁሩብ እንዳኣረምናዮም ክከይድ ደልየ ማለት እዩ። ሕዚ ኣነ ሓንቲ ክብላ ዝደሊ ነገር እንታይ እዩ? ኣብቲ ትግርኛ ዝዛረብ ህዝቢ ብምሉእ ትግራዋይ ተብልካዮ የፅግም ይኸውን ማለት እዩ። ንምንታይ እዩ ትግራዋይ ምባልስ ንኩሉስ ተፀሊኡ እውን ዝብል ሓሳብ ኣለኒ። ከም ሂስትሪ ተወሲድና እዩ። ኣነ ነዚ ሕዚ ዘሎ ትግራይ ብምውካል ወይ ብምድጋፍ ኣይኮነን። ብዘበን ሃፀይ ዮሃንስ ሓደ ሚስዮናዊስ ንግብፂ ከማኽሩ ከለዉ ካብ ትግራይ ቀልጢፍኩም ንሓማሴን ውሰድዋ እዮም። ኣብ ስቕ ኢሎም ንሓማሴን ዘይምወዱ ካብ ትግራይ ብ16 ክፍለ ዘበን፣ ብ15 ክፍለ ዘበን ገለ ገለ ዝብል ነገር። ደሓር ምስቲ ንብሎ ዘለና ነገር እንዳሳነየ ዝኸይድ ዘረባታት ዘይንዛረብ ማለት እዩ። ኣብ ተወሰነ ደረጃ ተመቒልና እንድሕር ንብል ኮይና ሓደ ነይርና። ሓደ ኣይነበርናን ዝብል ኣተሓሳስባ መፂኡ ድዮም መንጎ ሕዚ ዓንተው ትብሎ ዝነበርካ መሓሪ ናይ ታሪክ ምፍላስ ይመስለኒ ሓደ ዓብዪ ሽግር ፈጢሩና ዘሎ። እቲ ሰብ ሓደ ሻብ ቴሌቪዥን ኤርትራ እናረኣኹ ኣብ ከባቢ ሰራየ ሓደ ገዳም መዓልቲ ንግሲ ኣብ ዝኽበረሉ መዓልቲ እቶም ፈላሲ ይዛረቡ ነይሮም። ትግርኛ እዩ ክሰምዕ እየ ናተይ። እዚ ገዳም እዚ ሲ በቦታትና ኣብርሃ ኣፅብሃ ጀሚሩ ዝጀመረ ክሳብ ኢሎም ክዛረቡ ከለዉ እቲ ሰብ ድማ ዕልል እንዳበለ ይሰምዕ ነይሩ። እንታይ እዩ ዝሰምዕ ነይሩ እሞ ከመይ ይርድኦ ነይሩ? ምስቲ ዳሕራይ ዝበሃሎ ዘሎ ኸ እንታይ የረዳድኦ ዝብል ኣብቲ ታሪክ ኣረዳድኣናስ ሽግር ኣሎ። ብሓደ ምፅእ ውዒልናስ ኣብ መንገዲ ንየማንን ንፀጋምን ተጠዊና በዚ ምኽንያት ኢልካ ምዝራብ ሓደ ነገር። ንየማን ተጠውዩ ንፀጋም ተጠወየላ ፖይንት ኣላ፣ ነጥቢ ኣላ። ንሳ ምዝራብ እዩ እቲ ሓደ ይመስለኒ። እቲ ካልኣይ ፖይንት ከልዕሎ ዝደሊ ነጥቢ ማለት ኣብቲ ትግርኛ ዝዛረብ ብምሉእ ኢልና እሞ ንሕሰብ፣ ናይ ሰብ ኣተሓሳስባ እስከ ከመይ እዩ እኒሀ? ተጋሩ ስለ ዝኾንና ዲና ክንሓብር ዘለና? ትግርኛ ስለ ንዛረብ ዲና ክንሓብር ዘለና? ትግርኛ እንተዘይኾንካ ክንፀልኦ ዶ ኣለና? ሰብ እንዲና ክንፈቱ ዝግበአና ክትጅመር፣ ብሓደ ክነጠናኽሮ ዝግባእ ባህሊ ኣለና። ብሓደ ክነጠናኽሮ ዝግባእ ሓላፍነት ንወስደሉ ነገራት ኣብ ናይ ሓባር ኣለና ምባልን ካሊእ ሰብ ምፅላእን ዝተፈለየ ነገር እዩ ገይረ ይወስዶ ኣነ። ኣብ ውሽጥና ግን ሓደ ሻብ ንኣባ ተስፋስላሴ ጠይቐዮም፣ ካቶሊክን ኦርቶዶክስን እንታይ እዩ ዘፈላልዮም ኢለ ጠይቐዮም፣ ዝሃብኒ ዝገርም መልሲ ነይሩ። 99 ሚእታዊስ ሓደ እዩ። ብምንታይ ዳ ይፈላለ? ኣብቲ ሓደ ዝገብረና ገዲፍና ኣብቲ ዘፈላልየና ኢና ንዛረብ። ከተፈላልየና ገዲፍና ሓደ ዝገብረና ብዙሕ። እቲ ናይ ኣሽሓት ዓመታት ሓባራዊ ክብርታትና ረሲዕናስ ኣብተን 45 ዓመታት ጥልያን ዝገበረ ድሕር ንዛረብ፣ ንሱ እውን ሽግር እዩ። ድሓር ንሰን እውን ብቕጥዒ ኣይተረዳእናየንን። ዓጋመ ክትብል ከለኻ እንታይ ማለት እዩ? ዓንሰባ ክትብል ከለኻ እንታይ ማለት እዩ? እንደርታ ክትብል ከለኻ እንታይ ማለት እዩ? ሽረ ክትብል ከለኻ እንታይ ማለት እዩ? እዚ ንከባቢ ዝሃብናዮ ሽም ዶ ኣይኮነን? ግን ስቕ ኢልና እንድሕር ነብሎ፣ ኣነ ጽሑፋት ብዙሕ ይርኢ እየ፣ የሕዝነኒ ኩሉ ሻዕ። ኣከለጉዛይ ኮይኑ ሓማሴን እንታይ ኮይኑ ኢሉ ይጽሕፍ፣ ብዙሕ ዝስምዔኒ። ኣብኡ እንድሕር ዘይሓቢሮምስ ከመይ ኢሎም እዮም ናብ ዓጋመ ክሰግሩ ደኣ? ኣብ ውሽጢ ትግራይ እውን ከምኡ እንድሕር ዝበሃል ኮይናስ ከመይ ኢልና ደኣ ኢና ሓደ ክንከውን ዝብል ሓሳብ የጋጥመኒ ማለት እዩ። ስለዚ ሓደ ኣብ ውሽጥናስ ሓደ ኢና ዝብል ካብ ሩባ ንሓስብስ ሰብ እንተንሓስብ። ሕዚ እውን ክጠቕሶ እንተደሊኹም፣ ኣቡነ ዮሃንስ እዞም ናይ ትግራይ ጳጳስ ከም መልኣኽ እዩ ዝሓስቦም እቲ ሰብ። ደሓር ኤርትራዊ ተበልክዎም ሰብ ክጸልአኒ ይኽእል እዩ፣ ትግራይ ማለት ንሕና እዮም ኢሉ ስለ ዝሓስብ። ደሓር ኣብ ኣክሱም ደብሪ ኢሎም ዝነበሩሉ እዋንስ ማዕዶ ማይ ግዛዕ ክብል ሰብ ሰሚዖምስ ኣንቱም ሰብ፣ እቲ ማይሲ ጀራዲን ክንገብረሉ ይሁና እምበር ክንፈላለየሉ ኣይኮነን። ስለዚ እቲ ሩባ ከም መፈላለዪ ጌርና እንድሕር ንጥቀመሉ እሞ ብሓባር ክነልምዖ እንድሕር ዘይንሓስብ ኮይና፣ በቃ ሓለውቲ ሩባ ንኸውን። መፍረይቲ ማይ ከዓ ውርድ ክውዕል ትጥምቶ ትጥምቶ ምሸት ጥራሕ ከብድኻ ገዛኻ ትኣቱ። ስለዚ እዚ ኣተሓሳስባ እዚ እኒሄ ማለት እዩ። ብቪድዮስ ንሪኦ ነይሩ ድዩ? ደሓን ብንየስ ዓጋመ እንታይ ማለት እዩ ዝብል ከይተረድአስ፣ ደሓን ሕማቕ ድዩ እዚ? ኣታ ከምኡ ኣይኮንኩን ዝብል ግዛዕ ዝብል እቲ ትርጉም እዩ ዘይተፈለጠ ዝኒሄ እንጂ መጀመርያ ብኣቦይ ዝረኣኽዎ ከዓ ቪድዮ ንስኹምስ ዓጋመን ላስታን ዝመጻኹም እንዲኹም ዘይትወጹ ዝብል ከዓ ዝተዛረበ እውን ሰብ እዩ። ንመን? ንሓማሴን፣ ንኣከለጉዛይ፣ ንሰራየ እውን ከምኡ ዝብል ሰሚዐ። እንታይ ማለት እዩ እዚ? ካበይ ኢና ንወጽእ? ኩልና ትግርኛስ ርስትና ዘይኮነን እዚ መሬት እዚ? እታ ርስትና እውን ተመቒልናያ ኢና። ስለዚ ኣብኡስ ብሰላም ክንነብር ንደሊ ዲና? ዘዝሓዝናዮ ሒዝና እውን ኣብቲ መሬትና ማለት እዩ። እዚታት እንድሕር ዘየጥፊእናዮስ ከመይ ገይሩ እዩ? እቲ ናይ ሰብ ኣተሓሳስባስ ኣከለጉዛይ ይኹን ዓንሰባ፣ ሽረ ይኹን ራያ፣ ሰብ፣ ሰብ፣ ሰብ ዘድልዮ ነገር ይደሊ። ስለዚ ሰብ ዝግብኦ መሰል ይደሊ ዝብል ብምሉኡ መጀመርያ ናይ ሰብ ኣተሓሳስባናስ ክቐንዕ ዘለዎ ይመስለኒ ሓደ። ካልኣይ፣ ኲናትስ ከም ምንታይ ኢና ንሪኦ እውን? ኲናት መን ሰዓረ ድዩ? እዛ እምባይ መን ይወርሳ ዝብል ናይ ብቆልዑትና ንፃወቶ ነገር ነይሩ። መን ኣፍረሳ እዛ ገዛ ግዛዕ ዝበሃል፣ ከምኣ ድያ እታ ንሪኣ ዘለና ምስ ዓበና እውን ማለት። ስለዚ ኲናት ከመይ ኢና ንሪኦ? ኣነ በርትራንድ ራሰል ዝበሃል ሓደ እንግሊዛዊ ፈላስፋ ነይሩ። ኲናትስ ሓቅነት ኣየረጋግጽን እዩ። ኲናት ዘረጋግጽስ ድሕሪ ኲናት መን ከም ዝተረፈ ጥራሕ እዩ፣ ዝሞተ ስለ ዝተረፈ። ብሃይድሮጅን ቦምብ ተተደርብዩስ ሓቂ ገይሮም ማለት ይከኣል። ሎማዓንቲ ምኸድ ክንደይ ሰብ ከድሒኖም ኢልካ ክትጥየቕ እምበር፣ እቲ ብላዕሊ ዝደርበዮስ ሓቂ ድዩ? ሓቂ ምስ መቕተሊ ይደርብዩ እሞ ሓቂ እውን ክኾን ኣይክእልን። ካብ መጀመርቱ ዝድርበ ኲናት እውን ሓቂ ክኾን እዩ። ስለዚ ናይ ኲናት ኣተሓሳስባ ኢና ንገድፎ ማለት እዩ። ምስ ሰዓረኸ ንመን ትነግሮ? ትርጉም ኣለና ዶ ንሕና ኤርትራ ወይ ትግራይ? ትርጉም ኣለና ዶ ዓለም ምስ ሰዓርናስ ተነገርናዮም? ከምዚ ጌርና ስዒርናዮም ትግራይ ተንብልስ መን እዮም ንሶም? በቃ እዞም ሓማሴን ኤርትራ ግዛዕ ግዛዕ ተልካዮም ኣየኖም እዮም ኣበይ ዘለዉ እዩ ክብል። ኩሌና ሰይንፍለጥ ነብዛ ዓለም ትርጉም የብልናን እዩ። ስለዚ ምንባር ዘይጀመርና ህዝብስ ብዛዕባ ምስዓርን ብድሕሪኡ ከመይ ኢልካ ከም ትነብርን ሕልሚ ምርኣይስ እንታይ ማለት እዩ? ኣነ ዘይተረደኒ። ንንበር ዶ መጀመርያ? ገዛ እንዶ ንስራሕ። ኣብ ገዛና ምስ ኣናጹ እንዳነበርናስ ሰብ ኣብ ጥቓና ይንበር ኢልካ ምዝራብስ ከመይ ዝበለ ዕሽነት ይኾን? ስለዚ ዘይፈቐድናለን፣ ዘይኣዘዝናለን፣ ዝሰከፍናዮ እንጀራ ዝመቐላ ኣናጹ ኣለዋ ናብ ገዛና። ዘይደለናዮ ምቑዳጭ ኣለዎ ናብ ገዛና። ኣነ ኩሉ ፈልጦ እየ ማለት ኣስመራስ ነይረ፣ ኣዕርኽተይ ኣለውኒ እንድዮም። ምስኣቶም ጽቡቕ ነይረ፣ ኣነ ብዛዕባ ኣስመራስ ሕማቕ ዝዛረቦ ነገር የብለይን። ተማሂርና ዝተባላሸና ሰባት ከም ዘለና እኳ ኣብ ክልቲኡ ይርዳእ። ንፈልጥ ትመስለና። ለባም ሰብ ግን ብዙሕ ኣሎ። እቲ ዘይተምሃረ ሰብ ግን ኣነ ከምዚ ከማይ ጥዑይ ከም ዝኾነ እየ ዝፈልጥ። ከዋግዑንስ ጥዑያት ከም ዝኾነ እየ ዝፈልጥ። ካብታ ዝነብረላ ነበርኩ ከተማስ ብዝተፈለየ ረኣኹዎም እቶም ጎረባብተይ ማለት። ኣብኡ ምስ ከድኩስ ተቖኒነን እየ ዝርእየን፣ ቀሚሽ ገይረን እየ ዝርእየን፣ ቤተክርስትያን ክኸዳ እየ ዝርእየን፣ እንጀራ ክስንክታ እየ ዝርእየን። ኣብ ኣኽሱም ምስ ኮነ መቐለ ዘይንሳ እየ ዝርኢ፣ ካሊእ ዳ እንዳማተይ እንዳኣተኹ ይበልዕ ትግራይ ስለ ዝኾነ። ገገዛና ኢና ንበልዕ። እታ ገገዛና ጥዕይቲ ክትከውንስ እቶም ኣብ ጎረቤትና ዘለዉ ሰባት ሰላም ክንምነየሎም ኣለና። ምስኦም ጥዑም እንተዘይኮይናስ ንሶም እውን ሰላም ኣይህቡናን ማለት እዩ። ስለዚ እቲ እንሓስቦ ሰላም ንትግራይ ጥራሕ ዘይኮነስ ዋላ እቶም ጎረባብትና ካልኦት ማለት እዩ። ስለዚ መዋልድ ቀዳሞት ኮይናስ መናብርቲ ዳሕረዎት ኮይና ኣለና ካብ ማለት እዩ ማለት እዩ። ስለዚ እተን ናይ ሰላም ኣተሓሳስባና ኣብቶም